ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ መበል 18 መድረኽ ሒዘልኩም ቀሪበ ኣለኹ። ቅድሚኡ ግን ናይ ዮሃና መልእኽቲ ኣለና። ዮሃና ንኩልኹም ኣብ ውሽጥን ኣብ ወጻኢን ዘለኹም ኤርትራውያን፣ እንኳዕ ናብዚ ንመበል 32 ዓመት ነጻነትና ኣብቅዓና። ወትሩ ዓወት ንሓፋሽ። ዮሃና ንኩልኹም ኣብ ውሽጥን ኣብ ወጻኢን ዘለኹም ኤርትራውያን፣ እንኳዕ ናብዚ ንመበል 32 ዓመት ነጻነትና ኣብቅዓና። ወትሩ ዓወት ንሓፋሽ። ኤርትራዊ ሽወደናዊ ኣጥቃዓይ እንግሊዛዊት ክለብ ኒውካስል ዩናይትድ ኣሌክሳንደር ኢሳቕ ብኣጋጣሚ መበል 32 ዓመት በዓል ናጽነት ኤርትራ ናብ መላእ ህዝቢ ኤርትራ ናይ ዮሃና መልእኽቲ ኣመሓላሊፉ። ኣሌክሳንደር ኢሳቕ ኣብቲ 13 ካልኢታት ንውሓት ዝነበሮ ግዜ መልእኽቱ ንኣብ ደገን ውሽጢ ሃገርን ዝርከቡ ኤርትራውያን ዮሃና ኢሉ መልእኽቱ ድሕሪ ምፍላሙ፣ ብወትሩ ዓወት ንሓፋሽ ድማ ናይ ዮሃና መልእኽቱ ዛዚሙ። ወትሩ ዓወት ንሓፋሽ። ጂሮ ዲ ኢታልያ 55 ግንቦት መበል 18 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 161 ኪሎ ሜተር ዝርሕቀት ጉዕዞ ክሽፍኑ መደብ ተሰሪዑሎ። እዛ መድረኽ ተረርቲ ዓቐበታት ዝሓቖፈት ብምዃና ናይ ዓቐብ ምሕኳር ዓቕሚ ዘለዎም ተቐዳደምቲ ክረብሑላ እዩ ትጽቢት ተገይሩላ። ኣብዛ መበል 18 መድረኽ ኢጣልያዊ ኣባል ጋንታ ግሪን ፕሮጀክት ባርዲያኒ ሲኤስኤፍ ፋይዛን ሉካ ኮቪልን ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ኒኮሎ ቦኒፋዚዮን ኣብ መስመር መበገሲ ሕንጸት ዘይተረኽቡ ተቐዳደምቲ እዮም። ክሳብ እዛ መበል 18 መድረኽ 51 ተቐዳደምቲ ካብዚ ውድድር ተኣልዮም ኣለዉ። ኣብዛ መዓልቲ እንግሊዛዊ ጌራን ቶማስን ፈረንሳዊ ኣሌክስ ቦኣዲን ዕለተ ልደቶም ዘኽብሩ ዘለዉ ተቐዳደምቲ እዮም። ቅድሚ 4,000 መዓልታት ኣሜሪካዊ ኣባል ጋንታ ኣስታና ጆ ዶምብሮውስኪ ንራብዓይ መድረኽ ጂሮ ቺክሊስቲካ ዲ ኢታልያ ተዓዊትሉ ነይሩ። ኣብዛ መድረኽ 268 ነጥቢ ንናይ ዓቐብ ተወዳደርቲ ተቐሪበናሎም ኣለዋ። ኣብተን ሓሙሽተ ናይ ዓቐብ ቅጽበታዊ ውድድራት ቀዳማይ ኮይኑ ዝዕወት ተቐዳዳማይ 119 ነጥቢ ኣታዊ ክገብር እዩ። ነዛ መበል 18 መድረኽ ፖርቱጋላዊ ጃኦ ኣልሜዳ ክዕወተላ ብሕጹይነት ቀሪቡሎ። ንጃኦ ኣልሜዳ ተኸቲሎም ድማ ስሎቬንያዊ ፕሪሞዝ ሮግሊች፣ እንግሊዛዊ ጌራን ቶማስ፣ ፈረንሳዊ ቲቦ ፒኖት፣ ኣየርላንዳዊ ኤዲ ዱምባር፣ ቤልጂማዊ ኢሊ ቫንደር ዊልደር፣ ኣየርላንዳዊ ቤን ሄሊ፣ ኢጣልያዊ ዳሚያኖ ካሩሶ፣ ኮሎምቢያውያን ኣጉስቶ ሩቢዮን ሳንቲያጎ ቡትራጎን ዕዉታት መድረኽ ክኾኑ ተሓጽዮም ዝርከቡ ተወሰኽቲ ተቐዳደምቲ እዮም። ተቐዳደምቲ ን161 ኪሎ ሜተር ክፍልሙ ኣብ ዝተበገስሉ ፈረንሳዊ ቶማስ ቻምፒዮን ኣውስትራልያዊ ሚኬል ማቲውስን ካብ ዓባይ ጉጅለ መሊቖም። ኣብ 159 ኪሎ ሜተር 12 ተወሰኽቲ ተቐዳደምቲ ካብ ዓባይ ጉጅለ መሊቖም። ኣብ 155 ኪሎ ሜተር ካናዳዊ ዴሪክ ጊ መጥቃዕቲ ኣካይዱ። ኣብ ዓባይ ጉጅለ ብዘይ ዕረፍቲ መጥቃዕትታት ይካየድ ኣሎ። ኣብ 146 ኪሎ ሜተር 25 ዝኣኽሉ ተቐዳደምቲ ካብ ዓባይ ጉጅለ ተፈንቲቶም ይምረሹ ኣለዉ። ኣብ 136 ኪሎ ሜተር ስጳኛዊ ሉዊስ ሊዮ ሳንቼዝ፣ ኣየርላንዳዊ ቤን ሂልን ዝርከብዋ ሓሙሽተ ዝኣባላታ ጉጅለ ኣብ ቅድሚት ተመስሪታ። ኣብ 133 ኪሎ ሜተር ኩሎም መጥቃዕቲ ኣካይዶም ዝነበሩ ተቐዳደምቲ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትዮም። ኣብ 132 ኪሎ ሜተር ኢጣልያዊ ፊሊፖ ዛና፣ ፈረንሳዊ ዋረን ባርጊል፣ ቤልጂማዊ ላውረንስ ሂውስን ዕዉት ዘይነበሩ መጥቃዕቲ ኣካይዶም። ኣብ 131 ኪሎ ሜተር ካናዳዊ ዴሪክ ጊ ካብ ዓባይ ጉጅለ ናህሩ ከዛይድ እንከሎ፣ እንግሊዛዊ ማርክ ካቨንዲሽ ድማ ካብዛ ጉጅለ ተሪፉ። ካቨንዲሽ ኣብዛ መዓልቲ መበል 1250 ናይ ውድድር መዓልቱ የካይድ ኣሎ። ኣብ 130 ኪሎ ሜተር ሸውዓተ ተቐዳደምቲ መጥቃዕቲ ኣካይዶም። ኣብ 128 ኪሎ ሜተር ፈረንሳውያን ቲቦ ፒኖትን ኣውረሊን ፓረት ፔይንትረ፣ ኢጣልያውያን ፊሊፖ ዛና፣ ኣሌሳንድሮ ቶናልን ማርኮ ፍሪጎን፣ ካዛኪስታናዊ ቫዲም ፕሮንስኪ፣ ካናዳዊ ዴሪክ ጊ፣ ኣውስትራልያዊ ጃክ ሃይግን ኣብ ቅድሚት ቀዳመይቲ ጉጅለ መስሪቶም ኣለዉ። ኣብ 121 ኪሎ ሜተር ዓባይ ጉጅለ ብኢንዮስ ትቕለስ ኣላ። ኣብ 120 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ ቲቦ ፒኖት ቀዳማይ ብምእታው 40 ነጥቢ ወሲዱ። ኢጣልያዊ ማርኮ ፍሪጎን ፈረንሳዊ ፓረት ፔይንትረን ድማ ካልኣይን ሳልሳይን ብምእታዎም ብቕደም ተኸተል 18ን 12 ነጥቢ ወሲዶም። ኣብ 109 ኪሎ ሜተር ኣብ ቅድሚት ፋሕ ኢሎም ዝነበሩ ተቐዳደምቲ ናብ ሓደ ብምእካቦም ቁጽሮም ናብ ሸውዓተ ኣበሪኾም። ኣብ 105 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዘሎ ናይ ግዜ ፍልልይ ናይ 1 ደቂቕን 41 ካልኢትን ኣሎ። ኣብ ቀዳመይቲ ጉጅለ ካብ ዘለዉ ሸውዓተ ተቐዳደምቲ ፈረንሳውያን ቲቦ ፒኖትን ፓሬት ፔይንትረን ኣብ ጂሮ ዲ ኢታልያ ናይ መድረኽ ዓወት ተጎናጺፎም ዝፈልጡ ተቐዳደምቲ እዮም። ኣባል ቀዳመይቲ ጉጅለ ኢጣልያዊ ማርኮ ፍሪጎ ኣብዛ መድረኽ መበል 50 ናይ ውድድር መዓልቱ የካይድ ኣሎ። ኣብ 88 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቲቦ ፒኖ ቀዳማይ ብምእታው 3 ነጥቢ ወሲዱ። ኣብ 50 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዘሎ ናይ ግዜ ፍልልይ 4 ደቂቕን 45 ካልኢትን ኣሎ። ኣብ 44 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ካናዳዊ ዴሪክ ጊ ቀዳማይ ብምእታው 12 ነጥቢ ወሲዱ። ፈረንሳውያን ዋረን ባርጊልን ቲቦ ፒኖትን ካልኣይን ሳልሳይን ኮይኖም ብምእታዎም ብቐደም ተኸተል 8ን 6 ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዘሎ ሸውዓተ ተቐዳደምቲ 76 ኪሎ ግራም ዝምዘን ካናዳዊ ዴሪክ ጊ እቲ ዝኸበደ ኣባል ናይዛ ጉጅለ ክኸውን እንከሎ፣ 58 ኪሎ ግራም ዝምዘን ካዛኪስታናዊ ቫዲም ፕሮንስክ ድማ እቲ ዝፈኾሰ ተቐዳዳማይ ኣባል ናይዛ ጉጅለ እዩ። ጋንታ ዩናይትድ ኣረብያን ኤሚሬትስ ኣብ ጂሮ ዲ ኢታልያ 32 ግዜ ትሳተፍ ብምህላዋ፣ እታ ዝለዓለ ተመክሮ ናይዚ ውድድር ዘለዋ ጋንታ እያ። ቲም ጃይኮ ኣሉላ ኣብ 28 ካልኣይቲ፣ ኢዮሎ ኮሜታን ኣስታናን ድማ ኣብ 27 ውድድራት ጂሮ ዲ ኢታልያ ብምስታፈን ቀዳሞት ሰለስተ ተመክሮ ደሊበን ዘለዋ ክለባት እየን። ኣብ 28 ኪሎ ሜተር ኣባል ቀዳመይቲ ጉጅለ ካዛኪስታናዊ ቫዲም ፕሮንስኪ ካብ ቀዳመይቲ ጉጅለ ተሪፉ። ኣብ 25 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ ቲቦ ፒኖት ቀዳማይ ብምእታው 40 ነጥቢ ወሲዱ። ካናዳዊ ዴሪክ ጊን ፈረንሳዊ ዋረን ባርጊልን ድማ ካልኣይን ሳልሳይን ብምእታዎም ብቐደም ተኸተል 18ን 12 ነጥቢ ወሲዶም። ኣብ 14 ኪሎ ሜተር ኣብ ዝነበረት ናይ ግዜ መቖሽሽ ዝነበረ ቅጽበታዊ ውድድር ፈረንሳዊ ቲቦ ፒኖት ቀዳማይ ብምእታው 3 ካልኢት መቖሽሽ ወሲዱ። ኣብ 12 ኪሎ ሜተር 20 ተቐዳደምቲ ኣብ ፔሎቶን ኣለዉ። ኣብ 8.6 ኪሎ ሜተር ኣባል ቀዳመይቲ ጉጅለ ቲቦ ፒኖት ናህሩ ኣዛይዱ። ዋረን ባርጊልን ዴሪክ ጊን ምስዛ ጉጅለ ክምክቱ ይከኣሉን ንድሕሪት ዘልሓጥ ኢሎም። ኣብ 5.7 ኪሎ ሜተር ፕሪሞዝ ሮግሊች ካብቲ ዓበይቲ ተቐዳደምቲ ዝነበርዋ ጉጅለ መሊቑ። ሓጸርቲ ሜትሮ ምስ ተጓዕዘ እንግሊዛዊ ጌራን ቶማስ ተኸቲልዎም። ፖርቱጋላዊ ጃኦ ኣልሜዳ ካብዛ ብሮግሊችን ጌራን ቶማስን ትቕለስ ዘላ ጉጅለ ተሪፉ ኣሎ። ኣብ መወዳእታ ኣባላት ቀዳመይቲ ጉጅለ ኣብ ዘካየድዎ ቅጽበታዊ ውድድር ኢጣልያዊ ፊሊፖ ጋና ቀዳማይ ኮይኑ ተዓዊቱ። ፈረንሳዊ ቲቦ ፒኖ ብተመሳሳሊ ሰዓት ካልኣይ፣ ካልእ ፈረንሳዊ ዋረን ባርጊል ድማ ብ50 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ፕሪሞዝ ሮግሊችን ጌራን ቶማስን ብ1 ደቂቕን 56 ካልኢትን ድሒሮም ሻውዓይን ሻሙናይን ክኣትዉ እንከለዉ፣ ፖርቱጋላዊ ጃኦ ኣልሜዳ ድማ ብ2 ደቂቕን 17 ካልኢትን ድሒሩ ታሽዓይ ተርታ ሒዙ ውድድሩ ዛዚሙ። ኣብ ናይ ፕሮፌሽናል ታሪኹ ራብዓይ ናይ መድረኽ ዓወት ተጎናጺፉ ዝርከብ ፊሊፖ ዛና፣ መበል 385 ናይ መድረኽ ዓወት ጂሮ ዲ ኢታልያ ዘመዝገበ ኢጣልያዊ ክኸውን በቒዑ። በዚ መሰረት እንግሊዛዊ ጌራን ቶማስ ብ76 ሰዓትን 25 ደቂቕን 51 ካልኢትን መሪሕነቱ ዓቂቡ ኣሎ። ስሎቬንያዊ ፕሪሞዝ ሮግሊች ብ29 ካልኢትን ድሒሩ ይስዕቦ። ፖርቱጋላዊ ጃኦ ኣልሜዳ ብ39 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ215 ነጥቢ ቀዳማይ ኮይኑ ይመርሕ ኣሎ። ካናዳዊ ዴሪክ ጊ ብ140 ነጥቢ ካልኣይ፣ ጀርመናዊ ፓስካል ኣኬርማን ብ95 ነጥቢ ሳልሳይ፣ ሄኖክ ሙሉብርሃን ብ5 ነጥቢ መበል 67። ፈረንሳዊ ቲቦ ፒኖ ብ227 ነጥቢ መሪሕነት ኣንበሳ ዓቐብ ጂሮ ዲ ኢታልያ ተረኪቡ። ኣየርላንዳዊ ቤን ሄሊ ብ164 ነጥቢ ይስዕቦ። ኢጣልያዊ ዴቪድ ባይስ ብ144 ነጥቢ ሳልሳይ ተርታ ሒዙ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብ4 ነጥቢ መበል 50 ተርታ ሒዙ ኣሎ። ጂሮ ዲ ኢታልያ ዓርቢ 26 ግንቦት መበል 19 መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 183 ኪሎ ሜተር ዝርሕቀት ጉዕዞ ከካይዱ እዮም። ዙር ጃፓን ሓሙስ 25 ግንቦት ብሓምሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 120.9 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ጃፓናዊ ኣጹሺ ኦካ ንውድድሩ ብ3 ሰዓትን 6 ደቂቕን 11 ካልኢትን ብምዝዛም ዕዉት ሓምሻይ መድረኽ ዙር ጃፓን ኮይኑ። ኣውስትራልያዊ ሪያን ካቫናክ ብ5 ካልኢታት ድሒሩ ካልኣይ፣ ኣየርላንዳዊ ጄሲ ኢዋርት ድማ ብ7 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣባል ማሌዥያዊት ጋንታ ትሬንጋኑ ፖሊጎን ቲም ኤርትራዊ መትከል ኢዮብ ካብ ዕዉት ብ5 ደቂቕን 56 ካልኢትን ድሒሩ መበል 48 ተርታ ሒዙ ውድድሩ ዛዚሙ። ጃፓናዊ ኣጹሺ ኦካ ብ12 ሰዓትን 16 ደቂቕን 7 ካልኢትን መሪሕነት ናይዚ ውድድር ካብ ኣሜሪካዊ ሉኬ ላምፔርት ተረኪቡ። ፌሊክስ ቴሊ ብ34 ካልኢታት ድሒሩ ይስዕቦ። ኣውስትራልያዊ ካርተር ቤትለስ ድማ ብ1 ደቂቕን 48 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኤርትራዊ መትከል ኢዮብ ብ12 ደቂቕን 53 ካልኢትን ድሒሩ መበል 42 ተርታ ሒዙ ኣሎ። ዙር ጃፓን ዓርቢ 26 ግንቦት ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 11.4 ኪሎ ሜተር ዝርሕቐት ውድድር ከካይዱ እዮም። ኣብ ታሪኹ ንመበል 32 ግዜኡ ዝካየድ ዘሎ ዙር ኣልፕስ ኢሰርያ ሓሙስ 25 ግንቦት ብካልኣይ መድረኹ ቀጺሉ ውዒሉ። ኣብዛ መድረኽ ተቐዳደምቲ 144.8 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ፈረንሳዊ ኖኣ ኢንሴዶረ ንውድድሩ ብ3 ሰዓትን 31 ደቂቕን 15 ካልኢትን ብምዝዛም ዕዉት ካልኣይ መድረኽ ዙር ኣልፕስ ኢሰሪ ኮይኑ ተዓዊቱ። ቸክ ሪፓብሊካዊ ኒውማንን ቤልጅማዊ ኣሮን ዶክስን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራውያን ተቐዳደምቲ ኣባል ደቡብ ኣፍሪቃዊት ጋንታ ኩዊክ 36.5 ቲም ዝሓዝዎ ደረጃ ምስ እንዕዘብ፣ ናሆም ዘርኣይ ካብ ዕዉት መድረኽ ብተመሳሳሊ ሰዓት መበል 29፣ ኤፍሬም ገብረሂወት ብ2 ደቂቕን 41 ካልኢትን ድሒሩ መበል 102 ተርታ ሒዙ ውድድሩ ዛዚሙ። ሆላንዳዊ ጆርዳን ሄቤትስ ብ6 ሰዓትን 40 ደቂቕን 6 ካልኢትን ንዙር ኣልፕስ ኢሰሪ ቀዳማይ ኮይኑ ይመርሕ ኣሎ። ናሆም ዘርኣይ ብ18 ካልኢታት ድሒሩ 33 ደረጃ ኣመሓይሹ መበል 51 ተርታ ክሕዝ እንከሎ፣ ኤፍሬም ገብረሂወት ድማ ብ2 ደቂቕን 59 ካልኢትን ድሒሩ መበል 85 ተርታ ሒዙ ኣሎ። ብነጥቢ ጆርዳን ሄቤትስ ብ29 ነጥቢ ቀዳማይ ኮይኑ ይመርሕ ኣሎ። ኢጣልያዊ ጋብሪኤል ፌዲ ብ20 ነጥቢ ኣንበሳ ዓቐብ ኮይኑ ይመርሕ ኣሎ። ጆርዳን ሄቤትስ መሪሕነት ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ናሆም ዘርኣይ መበል 36፣ ኤፍሬም ገብረሂወት ድማ መበል 56 ተርታ ሒዞም ኣለዉ። ሳልሳይ መድረኽ ዙር ኣልፕስ ኢሰሪ ዓርቢ 26 ግንቦት ብሳልሳይ መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 145.9 ኪሎ ሜተር ክጓዓዙ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ብምክትታልኩም ኣዚና ነመስግን። ሰላም።